سلام سلام زخبركن سمعت انت خاتلتن ريد سري كم كل جزء لهم خامس إنا لنا لما عالتي كم تنقبرو توي زخون أكهلوناني وفتي نقربو زنبرنا حبريتا بغطنا بحطن ملسنا بلنا حسابنا ننصر اللي نغناتو سلازي نايلومي نقربو زقربو محطوتاتي كابتي زحلفة قال سمعتنا زحتت حتى يقنت كرولو بقطتا نابت حتى يقدم تاوي قاعد حن مساهم كبرات حوات مرحبا هابت قاعد حن صنعك سلام هابت قاعد حن صنعك حن سمعت خان كمين تراب مرحبا حبيبي كمين لغا سلام بكم زابير مسكن قدم الرأيمو كم تخبل زي صنحه بقطتا نايلوم معلتي كال أقدمنا خمتن قبرو صنحنا أكهلوناني ليه صنحيه جن كابتن سمعتنا تبقيسنا حتى غيرنا هنكيد نخبلون صنحيه مو إذا حج حزايا مسئ زلو حتى كاب تخطاتلتنا ذهبوا حساباتي وسيديا نسخة أب سدت تمسريت زلو منقسي كما يترئيوه انت زدقف عوت كرقاقص أيكئلندو تبليا نصر أبا خجمر يا سلطان سلزل كل جزء زيا صبوت بك هذه تشارسون مهانكم يلن أي تدفع عنا خين تصار كين تشارت مدفع تقدر قدر راح تقبل قاد راح توصلك أي توعلم هاراي بزغونة حتى زقرب لنا ذا منجستي ناب سدت تمسريت زلو كما يترئيوه يتغم مسكهاونا انت زدقف نيروس عوات كراقص أيكئلندو تبليا كلاي تحطو زقرب سبالو زي كل منجستي زلو ربحان زلو قداتن أبي إرتراخ خزقبر يخئل دو تبل نتبونا قريب اللحدة لذي أبز ملص جزيه تعمل شيء ناتو حجنا له خنملص مخانا أب قمتي وسد قنتا حطو مقرابهم بتعمي كان مسجنو من فتو ونياتو انت واحدة تمرتخن رخبولو سلزبرو خلتياتهم نايبا حكي كمسجونو يقبع كوموها كتاب علوم هذه بمقصال مجم زخد التسومون زي كنيات ناي بعالاتي وانت ناي تختلتي اسلمنا يكون تختلتي كريستنا ابز حلفه عيد الفطر تغبيرو تمالي ون هوسانا ينيرو ابز مزل سنبت كاني تنساي كوني وسلازي نكلهم امنتي كريستنا نقع انا بزي بعال زي اصحابكم كنبل نفتو اذا غنبل كلنا جن بفلاي مس هاجرنا زتحال ነገር ገለ خدبل በዝጋጥ አምዚ ግድን ከሆኒ ማለት ሶኻ ሓደ መጀመሪያ ንመራሕቲ ሃይማኖት እዩ ማለት ምክንያቱ መራሕቲ ሃይማኖት ከም መንፈሳውያን መራሕቲ ንባርነት ክነጽቡ ንኹናት ክነጽቡ ንጽልእ ክነጽጉ ዝግባእ ማለት እንተኾነ ግን ገለ መራሕቲ ሃይማኖት ነዚ ስርዓት እዚ ዕድመን ጥዕናን ይሃቦ ይብሉ ንእሰያስ ይባርኽዎ ኣብ ርእሲኡ ኣነ ኩናት ክገብር ከሎ ከዓ ኩናት ዝድግፍሉን ጽልእ ዝድግፍሉን ስለ ንርኢ በዚ ኣጋጣሚ እዚ ሓደራኹም ካብ ባርነት ውፁ ኩናት ኣይትደግፉ ጽልኢ ተጸየኑ ኢና ክንብሎም ንዘሊ ማለት እዩ ብፍላይ እውን ነቶም ደገፍቲ ይግደፍ እሞ ከዓኒ انت امنتي مسلمنا يكونوا امنتي كريستنا ابلبهم تملسوا مس እግዚአብሔርኩም ተዓረቁ مس حلناهم ተዓረቁ ኢና ክንብሎም እንደል ማለት እዩ ምክንያቱ በዚ አጋጣሚ ክቡር በዓላት እዚ ነዚ መልእክቲ እዚ ከነሕልፍ ኢና እንደሊ ምክንያቱ ህዝብ እንዳበረሰ መንእሰይ እንዳተበተነ ንኹናት ምድጋፍ ንጽልእ ምድጋፍ እሞ ከዓኒ ኤርትራ حنت ربح حاصل زي يقولوا بزي كبر بعلات زي مس فطاريكم تعرقوا ناب لبكم تملسوا مس ابحلناكم نبرو كنبلو من عند الماتي
بزغنا جنا في أجندنا كنملس هجا أنا بوجناي منجستي أبسدت يدل دو زبل نجر أنا بوجناي أضلاي النت يقولوا نيلي زأمن هجي متاين مبالي ولا دحنا أضلاي النت اللو زب هالتقين خير بزي حجي زي جزياو منجستي أقيمة الله زبل أكل أقامة أنا حدا منجستي خمو ديو قليل ديو مالسي توسنا سبات كبير كاس جزياو منجستي مسريتنا أنا بريزيدنت خوين الله إلكا مزراب تخكل ديو نقال سو خنتاي كتكم خيل زبل نجر مرأي كدلينا خوين سمعنا ماتي منياتو جزياو منجستي من مسرات مالت قليل نجر يكون مالت سلازي بزت تهلالو أنا يزي دم بتقاومو كتريان كلها نمخانس أب جزياو منجستي من مسرات زبك كوننا ثلنا ديو نبعدو منياتو جزياو منجستي من مسرات أدلاينا ثلو أنت الكاريخة نويح زتاي حتت عميق زتاي حتت متأماني حتت عندنا من كلهم أكلات بزشاتفو من قدي جركايا يكون زلوا مبر جلسات أكيدكا جزياو منجستي مسرتنا لنا أنا خا بريزيدنت خوين الله إلكا مرأي مجرح كم جرحه ونا أيقونن وانو أيقونن إلى زرع أنا ما أسمونياتو نجزياوي منجستي نما مسرات زبك قد ما كنت كتم مالك كلا لك معك تقد ما كنت حجي انتي ينتلنا بچم دم بتقامو منتي حلوات الله تنفلطي عقمو نفلطي سلازي نزي بسيخا وي نزي كيم ببكا بقى تي خليل كطراي حلمي زي جبت حلمي محلام تخكليو الى ايدين يعني ماتيو كم ودابي ون يقلقل يوزب الامنه حجيه بالليل نقالش مسارح كون يخيل يوزب الامنتون يبلين بوغني كم ملأ زلو نجر الله بقدامي لناينا سب متى نصور كهون دقاقمنا نبلو قنديناينا مازيو حدا مجمريا اب ارتا حدا دلدل زخونه ديمقراسياوي مرح ودب انت زي هاليو عاود كتراغص له عدل زي مهلاو كنفلط كنكلالنا مالك منياتو حدا دلدل مريح ديمقراسياوي ودب مهلاو وحسنتنا عاود مخانو كنفلط كنكلالنا مالك ابروسيو زو دبات زي يحمق يصبق مشم يقالس الله حجي قاليوم انتايو زو دبات فشلو سلازخونس جزياو منجست من مسرات دو كم حدا صبو اماراتون وزدي بلنا نزبلو له مالك مچم زو دبات زين ويحكي قالس صنيحيو انت بتاعمو بتاع اندتي غدلات كله يخل دياسي ግን ንዘለካ ሃብቲ እንዳሰንደኻ ምኻትካ ትኽክል ኣይኮነን ማለት እዩ ስለዚህ ክም ዓራሮይ ለው ማዶም ተን ውድባት ኢልካ ሃናጽ ዝኾነ ነቐፌታ ምቕራብ ንሰውን ኣብ ቃልሲ እጃሞም ከበርክቱ ምግባር እምበር ንዕኡ ሓንቲ ከም ዘይጠቅም ፈሺልዩ ኢልካ ደርቢኻ ካልእ ምህዞ ዘይንምህዝ እንዳልካ ምኻት ትኽክል ኣይንብልን ማለት እዩ ካልእ እንታይ ኢና ንርኢ ወላ እውን ኣብ ገለገለ ነቲ ውድባት ፈጺሙ ክጠቅም ከም ዘይክእል ጌርካ ምግላጽ ወተሓደ ወገን እቲ ውድባት እንተወሓደ ነቲ ውድባት ኣሪምካ ነቲ ውድባት ሃናጺ ነቐፌታ እንዳቕረብካ ኣካል ናይ ቃልሲ ጌርካ ብምውሳድ ኣብ ክንዲ ክትእርም ትፍትን ነቲ ውድባት ዘይጠቅም ጌርካ ምርኣይ ፈጺሙ ንቃልሲ ዘይጠቅም ምዃኑ ክንፈልጥ ክንክእል ኣለና ማለት ስለዚ ካልእ እውን እንታይ ኢና ክንርኢ ስኺልካ ዝተሓዋወሰ ነገር ካብ መትከል ወፃኢ ዝኾነ ነገራት ኢና ንርኢ ማለት እዩ እንታይ ማለት እዩ ካብ መትከል ወፃኢ ክብል ከለኹ ሕጂ ሓደ ግዝያዊ መንግስቲ ብምስራት ኣብ ስደት ኣድላይነት ኣለዎ ትብል ተኮይንካ ትንሱ ክኽተሎ ዝግብኦ መስርሕ ከመይ እዩ ሓደ ጥሙር ሃገራዊ ሓይሊ ብምስራት ኢልካ ትርኢ እንተኮይንካ ከመይ እቲ ጥሙር ሃገራዊ ሓይሊ ሕጂ ገሊኦም እንታይ ርእየ ደልየ ነዚ ጥሙር ሃገራዊ ሓይሊ ዝበሃል ከም ሓደ ውድብ ጌርካ ወይ ድማኒ ውድብ ናይ ናጽነት ናይ ውድባት ዝዳፋእ ገይረ ዝርኢ ኣነ ማለት እዩ ምክንያቱ ሓደ ሃገራዊ ጥሙር ሓይሊ ክትብል ከለኻ ሓደ ዕላማ ዘለዎ ማለት ኣይኮነን ሽርክነት እዩ ማለት ዝተፈላለዩ ፖለቲካዊ ኣረኣእያ ዘለዎም ኣካላት ወይ ውድባት ዝፈጥርዎ ሽርክነት ደኣ እምበር
بتحسوا حدا ودبيو مالت هيكون المال أبزو حجي دريو زلخو جن انتايو حدا تأمر هاجرا وحيلك هلونا لو تبل كاو تأمر هاجرا وحيلك يعني درجة حدا علامة زلوا غيركا موساد الله ماتي شركة غيركا زي مرأي أنا كالون علامات كا زي من الصار أنت خاطر تدلي أبكند من الصار مجمريا نبتي ودابه كمي نفسنا نودب إلكا منياتو نحدا ودابه فترة مجمريا برنامج حق هنساني مالتي ስለዚህ እቲ ዕላማታትን እቲ ሕጊ ህንፃን ከየነፀርካ እንከለኻ ናብ ውዳቤ ጥራይ ተድህብ ካልኣይ ነገር እንታይ እየ ዝርኢ ብዚ ሃብተ ወላ እዚ ግዝያዊ መንግስቲ ተመስሪቱ ዘሎ ይኹን ወላ ገለገለ ኣካላት ጥሙር ሃገራዊ ሓይሊ ክንምስርት ኣለና ዝብሉ ሓንቲ ኮንኮር ገይሮም ዝወስድዋ እንታይ እያ እንተዳ ሓደ ኮይናስ ወይ ከዓ ግዝያዊ መንግስትን ተመስሪትናስ ክንስማዕ ንኽእል حدا أفكنا هنقرب نخيل يوم زول مال. إذا نختسمعكم الجمريان الصغار أبايتها تشبت سرح كتر اختكلا لك دبلوماسي بخومي يزمس دبلوماسي ويكا عودنا دبلوماسي بنسخات تصرحوا تشبت سرح زمس أمبرسو إلو كم سجاز وهابكا ويكا حدا طايس لزقوم كاز مسنا جرا يكون المال. لذا حدا خبطي شجرنا نتايو ونتلنا رئينا كسب حجي إذا دم بتقامو نسأل أي كحمم زخيل مخا نإذنا محورسب عالم كونكور كورز خيل سراح نسرح لنا كنبلاي نقلنا مات لذي تسمع الناس يكون تي دبلوماسي يكون بحدا جزء سوق يلوز مسق غير كامرأي ويد ماني نسو كم مسرعاتي يقدر كم زودقو غير كموسى دالو مات يساب دبلوماسي كنت مكا غيليو جن كاني نسو نسرعات كودقل كايكلني مات بزغنا قلنا بتقند حتى الملس زي جزياوي مساجر منجستي أبسدات زبل زلو انترينا يو كم شرحوا كنا عيكونن أنا أدلاينة اللو وأنا زمن ناير إني نقدميت زدلن تغينو كسيل كازر قداي يخون جن كأنتاي ككاتالو زبل نجر حدا ما يجمع راس دم بتقامه لب تواهيبو كمات عمي وزا تقبر أبرؤسي ون هذا برنامج تمثالي برنامج زلو ودبات حدنت نخمس مدفع أبرؤسي ون سفيح جنبار ويكاني سفيح حجراو تنبار سفيح حجراو حيلي ممسرات كم قدامي أجندة غير كاكوس دالون برتريلكا نابجزياو مساجر منجستي إلكا سلز أوجكا عوتات تركبي خامات يكونن ويد مالي محورسب علمون تسمع النتي بكاي مالت يكونن منيازو تي أبايت زلنا شبوت من قصاص محورسب علم يفلطي مالتي سلازي نسخة أبايتها زي هلقان كلقا بسم راي محورسب علم إذن كسمع خيل يا إلكا راي حدا يروحو حيسكا سلاز غربكا تسمعنا تركب مالت أي كونن متصباح وانت تكبر اتناتكا تكبراوي من قصاص بعلو مسكر سلاز غنون كيفاش لك وانك تنقا يد اللي ماتي ونياتو سقيل كاتراي صبو دياتن صبو شرحون حيسكا مخات ترجم زلو نجار يكونن تكبراو من كساسكا مسكر بعلو كون كلالو ስለዚህ ንሕና ከድና እንታይና ክንብል ዘለና ናብ ግዝያዊ መሳገሪ ኣድላይነት ኣለዎ እንትኮይኑ ቀሲልና ንሪኦ ጉዳይ ኮይኑ ቅድሚኡ ግን ክማላእ ዘለዎ ነገራት ኣሎ ንሱ ከነማልእ ክንክእል ኣለና እዚ ውድባት ተመሳሳሊ ፕሮግራም ዘለዎ ብክንዲ ዘለዎ ብዝሒ ክቅፅል ትክክል ስለ ዘይኮነ ሃናፂ ነቐፌታ እንዳቅረብና እዚ ተመሳሳሊ ፕሮግራም ዘለዎም ውድባት ኣብ ሓደ ክመፁ ቀፃሊ እውን ሓደ ጥሙር ሃገራዊ ሓይሊ ንምፍጣር ወይ ከዓ ሰፊሕ ዲሞክራሲያዊ ሰፊሕ ግንባር ንምምስራት عتوب ذات مكيات حلافنت تسمعنا كابودباو صبيبنت كابتن كحتي نصاقينا تهاجر كاني تبرس لزلان اذا هاجر زي ان مدحن حلافنت كسمعنا حلافنت تسمعنا كاني عتوب ذات غيرنا ناب حدا سفيح جنبار نمسلو كونتات مفتار يوتخم قدامنت كسرع زلو منبر تريلكا جنا بزوح ركب زي بالكا بزوح وهاز زي بالكا بزوح إن كان هابان زي بالكا بوليتيكا وحيلتات يكون ولا سيفيكا ومحورات ندهلقان كلها جزياو منجستي مسريت له ويكا تمسريت له إلكا مؤواج
كم أواج كونو أيكونن مسروحو زحلو أيكونن أدلاينوتو بزوان زون بزوح أنا الله ويلي أيرين يا ماتي بزيا أنت صرقات حايش مالتي صبق أم مسراتون كتري خلها نتن ودباتن ولا سيفيكاو محبراتن نتن زلوا ودابتات طرنيف ውስጥ ተመስረተ ውን ኣይኮነን ግን ተመስሪተ ኣለኹም ንዑ ዝብል ፃዊዐት እዩ ዝረአ ነዚ እውን ፃዊዐት ስለ ዝኾነ ኣወንታዊ መልሲ እውን ዘይክረክብ ይኽእል እዩ ቅድሚ ምምስራቱ ተዝኸውን ፅቡቕ ዶ ምኾነ ነይሩ ተዝፅውዕ ኣብዚ ሕጂ እዋን ከ ንኩሉና ክሓቅፈና ይኽእል ድዩ መሰጋገር መንግስቲ ብትክክል እኳ ክኸውን ዝግብኦ ኣይኮነን ኢልካያ እንዲኻ ምናልባት መዝሙር እስከ ክበካ ምስተሕቶ ለኪምካ ያኺ ኣራይ እንታይ እዩ እቲ ዝኾነ ይኹን ክግበር ዝድለ ፅላላት ብዕላማ ክኸውን ዘለዎ እንታይ ንምዕዋት እዩ ኣነፂርካ ዕላማታቶም ተነፂሮም ምዝቕመጡ ሽዑ ኩሉ ፖለቲካዊ ሓይልታት ኣብ ቃልሲ ዘሎ ከመይ ጌሩ የስፍዖ ከመይ ጌሩ ይዕምቆውን ይመያየጠሉ እዚ ንሪኦ ዘለና ነቲ ክቡር ሓውና ዝሓተተና እተን ውድባት ፈሺለን ስለ ዝኾናስ ነዚ ግዜያዊ መንግስቲ እንተነዓስሎስ ዓወት ምገበረ መራገፅ ዶ ዝብል ሕቶ ይሓቲቱ ሕጂ እቲ ብቐዳምነት ክርአ ዘለዎ እቲ ውድባት ፈሺለን ዝበሃል ነገር ጌጋ ኣቀማምጣ እዩ ውድባት ክንድታት ኣኽለን ክንድታት ዓቕመን ዋጋ እናኸፈላ ይቃለሳ ፀኒዐን ይቃለሳ ኣለዋ መስዋዕትካ ምኽፋል እኮ ዓዲ ይወዓላን ሓደ ውድብ ክገብሮ ዘለዎ ስራሕ ይሰርሓ ኣለዋ እየን ውድባት ተሰማሚዐን ክፈናጨላ እንከለዋ ወይ እውን ክባዝሓ ከለዋ ኩሉ ግዜ ዝግለጽ ማለት እዩ ምፍንጫል ዝፀውር ምሁር ስለ ዘለና እዩ ምፍንጫል ዝፀውር ህዝቢ ስለ ዘለና እዩ ስለዚ ክሕተት ዘለዎ እንታይ እዩ ተራና ነይሩ ኣብ ምፍንጫል ናይ ዘን ውድባት ኢሉ ዝሓትት ምሁር ኢሉ ዝሓትት ህዝብን ስለ ዘይተረኣየ ንጎንጎየን ዝፈናጨላ መረረ ጥራሕ ይሱ ሓደ ነተን ውድባት ዝመርሑ መራሕቲ ኩሎም ኣካላት ናይቶም ምሁራት እዮም ኣብ ውዳበታት ዘየለው ማልያ ዘይብሎም ምሁራት ከዓ ውድባት እናተፈናጨላ ኢሎም እዮም ዝኸሱ እቲ ምሁር ምህራዊ ዓቕሙ ተጠቒሙ ተወዲቡ ሓያል ስራሕ ስለ ዘይሰርሕ ውድባት ክፈናጨላ ከለዋ ወይ ከዓ ክባዝሓ ከለዋ ትማሊ ዝፈረምኩምሉ ወረቐትኩም ከይነቐፀ ሓቢርና ክንሰርሕ ኢና ኢልኩምና ስለምንታይ ተፈላሊኹም ንሕና ከነቀራርበኩም ኢና ኮፍ በሉ እንተ ኣብኢኹም ካብ ይግደፍ ፈሊና እንሪአኩምን ኣብ ቅድመ ህዝባ ከነቃላዓኩም ኢና ዝብል ምሁር ዝተወደበ ሓይሊ የለን ከምኡ ክገብር ኣብ ታሪክ ኣይረአናን ስለዚ ከዓ ነዚ ምፍንጫል ናይ ዘን ውድባት ደጋጊምና ንገልጾ ምፍንጫል ዝፀውር ምሁርን ምፍንጫል ዝፀውር ህዝብን ስለ ዘለና በብ ዝተፈናጨላሉ ነናትና ግሩፕ ሒዝና ስለና ንኸይድ እተን ሓድነት ድገብራ ግን ብዙሕ ኣይዝረበለኒ ፈላለያ ሓድነት ገብራ ሓድነት ዝገበራውን ፈላለያ ስለዚ ቀንዲ ዕማም ናይቲ ኤርትራዊ ምሁር ክኸውን ዘለዎ ተጠርኒፉ ምፍልላይ ክፍጠር እንከሎ ፓብሊክ ወፂኡ ከምዚ ኣብዚ ሚድያታት ዝግበር ወፂኡ እከለን ዝተባሃሉ ውድባት ትማሊ ተሰማሚዖም ከብቅዑ ሕጂ ይፈላለዩ ስለ ዘለው ህዝቢ ተራኻ ተፃወት ኣብ ዝነበርኩሞ ተመለሱ ምፍንጫል ኣይንፈቅድኒ ኢና ኣብቲ ቀደም ህዝቢ ከይተረፈ ወሪዱ ኩናት ሕድሕድ ጠጠው ዘበለ
كمان ابزي سقالو ابناي سدت بوتا زنبر مهور ግን ولا حنت ترو يتصاوتن ስለዚህ ቅምተን ውድባት ነፍስና ህነቅፍ ዘለና እቶም ምሁራትን እቶም መራሕት ውድባትን نحنا አይና ክንከውን ዘለና ህዝብኻ ሓታት ጥራሕ ደኮነ ወሳኒ ተሩ ኣብተን ውድባት ተወዲቡ ዝቃለ ዘሎ ዝሕግዝ ዘሎ ዝህብ ዘሎ ክንሕግዝ ኣብ ሓድነትኩም እተው ተጠርነፉ ዝብል ኣጋባባ ካይዳ ስለዘይ ንኸይድ እዩ እዚ ድነት ውድባት ኮይኑ ግን ካኹምና ሃለዋ መስዋዕት ከፍላ ይእሰራ ይጭወያ ብስርዓት ይግደፍ ትገብሮ ዝግበን ይገብር ኣለዋ አይን እትመንሰይ ወለዶ ገገዲፎንና ኸደ ጸኒሑ ዘን ውድባት ተስፋ ስለዘይ ሃባና ኮይና ብለካ ዋ እትናይ ቅድም ተቃላሳይ ኮኒ ባዕሊ ውድባት ሰሪሑ ባዕሊ ተቃሊሱ ኣብቲ ጸገማት ንቤት ማእሰርትና ተቃልዐ ውድባት ተኺሉ ተኾነ ናትካ ታሪኽ ትሰርሕ ተዘይላ ክትዕርድ ድካለካ ትገብር دحارتهم كلنا هنكسر صنعه زن ودبات فناچلا ولا زن دحيرن زمسرتا ودبات كلنا ابنغون غوين زفناچلا حدا نيروم كلته خونو برو مصاي خبز مصص خندي غزي بحد حدود ما قيلولو كندي برو مصاي يوم دلو ناي منسيندا تحمام كافتن قدامت ودبات تخوينو نسو زبلص سرح يسرح زغبو نيرو ስለዚህ ነቲ ግዜያዊ መንግስቲ ዝበሃል ዘሎ ተቀንድርስና እቲ ውድባት ስለዝፈሸላስ ንዑ እንተ ንሕግዞ ዝብል እቲ ዝቀረበ ክንሕግዞን ከይንሕግዞን ዋ ኢሳያስ እኮ ቢዶኖኑ በታ ጉጅሉ በታ ውድቡ ፕሬዝዳንት ይልና ፕሬዝዳንት ይልጽውዑ ማለ ይብሉን حجو نزبي دونو بريزيدنت يدبلنا بريزيدنت يلوم صوعو ولو تاي بروجرامو تاي اعلامو تاي نمغبار بيدونن كامصيكا انا بريزيدنت يسلزبلكا بريزيدنت توهلكا هتخيت تدلي دحر مساغر منغستي اب سدت ببوزحات شنخاتي تلاعيلو بعال حريت الله تلاعيلو بعال يونس تلاعيلو حجون انت هنا بهدراي غزياو منغس بلالو خالون كومز مصوعات زغبر لو ابينا يم غزياو منغس يزدل دلو كم حساب كلهم بوليتيكا وحالتات اب حدا صلال طرنفمو دحريو غزياو منغسي زدليونت منقسقاس ويس بتسفيح صلال تطميرنا خيدنا ناب حدا حبراو زغونه سراح كنسرح نخلينا حدا ردو كون زلو حدا ني حبار صلال مسرح مالت حدا ني حبار بوليتيكاو علامه نحاز مالت يكون بب علاماتهم بوليتيكاو ودبات ا مينيمم بروجرام تسامعهم نت مينيمم بروجرام نمعوات زقالوسيوم قال كيدانهم كا كسع موداق سرعات يقدف يخون كسع مقام غزياو مساغر منغستي كن محجوني لنا هنا سلازي غزياو مساغر منغستي اب سدت زقبلو حايلتات زقبلو هاغرات اتزعبه تسفا زنبرو ام مجمرتا كيدان قوم كله ازي بوليتيكا ودبات تشعو زقومه ثلاثه هاغرات افلطو خبو بشمسن عفورم تبايلن صوعه ኢትዮጵያ ሱዳን የመን ከም ሓደ ዓቢ መበገስ ነይሩ እንተ ሓደ ክፈልጣልካ ዝኽእላ ሃገራት ተበጊሰን ነይረን ዓቕምናን ክለትናን ኣወሃሂድና ኣብ ሓደ ሰፊሕ ሃገራዊ ግንባር ተጠርኒፍና ንዑ ብዝበቃ ኣመራርሓ ክንህብ ስለዘይከኣልና እቲ ጉዳይ ካብቲ ኢድና ምሊጡ ማንም ናይ ከባቢኻ ሃገራት ኣፍልጦ ክበካ ዝኽእለሉ ኣብዘይ የለሉ ኩነታት
نحد سناتر فلت وين حدا ናይ ወፃ ጉዳይ ፈልጥ ኢልካ ግዝያው መንግስት አቂም ኣለኹ ምባል ካብ ተራ ሃልክ ምዃን ሓሊፉ ናብ ደንበ ተቃውሞ ዝቕይሮ ነገር የለን እንሆለውን እኮ ዓመት ኮይኑሎ ዝ ጉዳይ እዚ ክንደይ ውድባት ኣብ ጎኑ ዕሲሉ ወይ ክንደይ ህዝቢ ኣብ ጎኑ ዕሲሉ ወይቶም ቅድሚ ሕጂ አበጊሶም ዝነበሩ ስለዚ ናብ ዓወት ክንበጽሕ ወይ ከዓ ሓደ ኮና ከነስምዕ እንድሕር ኮይኑ ዝድለ ዘሎ ሓደ ኮይኑ ዘሰማዓና ንኩሎም ፖለቲካዊ ሓይልታት ሲቪክ ማሕበራትን አገደስቲ ውልቀ ሰባትን ዝጠምር ዝሓቁፍ ሓደ ናይ ሓባር ሃገራዊ ጽላል ሙቃሚ እዚ ከዓ ንጹራት ዕላማታት ይልዎ ስርዓት ይግደፍ ብዲፕሎማሲ ኣብ ምቅልዑን ነት ስርዓት ከም ስርዓት ምውዳቁን ድሕር ምውዳቁ ድማ ሰላምን ምርግጋእን ፈጢርካ ናብ ግዝያው መሳገር መንግስቲ ሙቃም ዝኸይድ እዚአን ክንገብር ንኽእል እንተኾና ጥራሒና እታ እትዓውተና እንተቲ ግዝያው መሳገር መንግስቲ ኣብ ደገ ተባሂሉ ዘሎ ካብ ናይ ሃልክ ምዃን ሓሊፉ ካልእ ዋላ ሓንቲ ዘፍረዮ ነገር የለን ክሳብ ሕጂ ፖለቲካዊ ውድባት ክጠምር ኣይከኣለን ንፖለቲካዊ ውድባት ክፀውር ኣይከኣለን እንትርፎ ናባይ እተው ዝብል ዓይነት ኣገባብ ኣካይዳ ስለዚ ንኩሎም ሓይልታት ዝጠምር ንኩሎም እንቅስቃሳት ዝጠምር ኣብ ሓደ ሃገራዊ ፕሮግራም ንጹር መትከላት እንተዋሂቦሞ ናብ ሓድነት ዘብጽሕ ዝኽእል እቶም ውድባት ድማኒ ኣብ ውሽጢ ጽላልቲ እቶም ብሓደ ናይ ሓባር ፕሮግራማት ዘለዎም ካብ ሓደ 2-3 ናብ ሓደ ውድብ ንምዃን የብቆዖም ንኩሉ ይፈቅደሎም ኣብ ውሽጢ ጽላልቲ ኣይናጻጸጉን እቶም ፍልልያት ዘለዎም ድማ ተኸኢሎምን ተኸባቢሮምን ክሳዕ ምውዳቅ ስርዓት ይግደፍን ምትካል ግዝያው መሳገር መንግስትን ይኸዱ እዚ እንተዘይ ኮይኑ ግዝያው መሳገር መንግስቲ አቂም ኣለኹ ኣነ ፕሬዚደንት ስለዝበልካ ኣብቲ ፖለቲካዊ ቁርቁስ ኣብቲ ዝኸይድ ዘሎ ቃልሲ ዝህቦ ለውጥ የለን ንሓደን ክልተን ሰናተራት ፍለጥ ኣይትፍለጥ ክንዲ ዝኾነ ይኹን እቲ ጉዳይ እሳቶም ካባናን ላዕሊ ይፈልጡና ካብቲ ንሕና ንብሎ ዘለና ላዕሊ ይፈልጡና እዮም ዓምኻን ክለትካን ይፈልጥዎ እዮም ሒዝካያ ዘለኻ ኣብ ትሕቲኻ ዓሲሉ ዘሎ ሓይሊ ይፈልጥዎ እዮም ስለዚ ካብ ምትህልላኽ ወፂና እቲ ግዝያው መሳገር መንግስቲ ዝብል ዘሎ ይኹን እቲ ካልእ ዝብል ዘሎ ይኹን ኣብ ሓደ ናይ ሓባር ሃገራዊ ጽላል ተጠርኒፍና መድረኽ ኣብ ጥቅምና ነውዕሎ ይቲ መሰረታዊ ትርጉም ዝኸውን በዚያ ዓጽረል ካብዚያ ስለዚ እቲ ምርጫ ናይ ሓደ መስራቲኡ እዩ እቲ ግዝያው መሳገር መንግስቲ እምበር ንኩለን ጽላላትን ውድባትን ሓቂፉ ዝተመስረተ ክሳብ ዘይኮነ ሕጂ ኣብዚ እዋን እዚ ኣገዳስነቱን የብሉን ይትዘረባ ትክክል ምክንያቱ ካብ ዝቀውም እውን ንፖለቲካዊ ሓልታት ኣፍልጦ ሂቡ ንዑ ንማየጥ ዝብል መግለፂ እውን የብሉን እንትርፎ ፈሺልኩም ይኹሞም ናባይ እተው ዝብል እዚ ከዓኒ ንባዕልኻ ኣካል ናይቲ ፍሽለት እናሃለኻ ንኻልኦት ብፍሽለት ምኽሳስ እዩ ጥምርቲ እያ ኣራይ ናብታ ካልአይቲ ክኸይድ ኣብታ ካልአይቲ ዳለያ ዘለኹ ሕቶይ ኣቃውማ ዞባታት ኣብ ኤርትራ ንህዝብና እንታይ ትርጉም ኣለዎ ምክንያቱ ከምዚ ሕጂ ንሰምዖ ብዙሕቲ ኣብቲ ናይ ቀደም ተመሊስና ሕንበለለ ኣለና ኢና እቲ ኣውራጃው ኣሎ ካልኦት ኣለዉ ንብዙሓት ምፍልላያት ዝዓደመ እዩ ግን ዝያዳ ኣብቲ ዞባ ኢልና ምርኣዩ ኢለ ስለዚ ኣብኡ ከለካ መዝሙር ኣራይ ብመሰረቱ ሓደ ስርዓተ ምምሕዳር ምምቃል ክትገብረሉ ወይ እውን ካልእ መደባት ከተውፃሉ ብመጠን ዝህቦ ኣሳልጦ ቅልጡፍ ናይ ዕዳጋ ልውውጥ ክህሉ ዝሓሸ መራኸቢ መስመር ክህሉ ስሉጥ መገዲ ናይ ኮሙኒኬሽን ክህሉ እቲ ህዝቢ ድማኒ ብዝተቀራረበ
ንዑ ስሉጥ ብዝኾነ ናይ ኢኮኖሚ ምልዋጥን ማሕበራዊ መነባብሩ ኣብ ምስጓምን ክሕግዞ ኢኻ ትገብር እቲ ብመንግስቲ ይግደፍ ዝተገብረ ናብ 5 ዞባታት ኣብነት ኣብ ተጋድሎ ሓርነት ኤርትራ 12 ምምሕዳራት ገይራቶ ነይራ ብትሕዝቱ ክትሪኦም ከለኻ ኣብቲ ግዜ ቃልሲ ስሉጥ ናይ ዕዳጋ ምልውዋጥ ኣብ ከባቢታቱ ስሉጥ ናይ ፍርድን ፍትሕን ኣብ ምርካብ ኣብ ከባቢታቱ ከምኡውን ብዛዕባ ናይቲ ቃልሲ ህዝባዊ ሕክምናታት ኣብ ከባቢኡ ክባፃሕ ብዝኽእል መገዲ ተሰሪዑ ነይሩ ድሕሪ ናፅነት ምምፃእ ናይ ህግደፍ ኣነ ምስ ፖለቲካዊ ዕላማታት ዝተኣሳሰረ እዩ እቲ ናይ ኤርትራ ስርዓተ ምምሕዳር ምግልባጥ ዝተገበረሉ ሓደ እዚ ገዛእ ደርቢ ኣብ ኤርትራ ዘሎ እቲ ናይ ትግርኛ ገዛእ ደርቢ እዩ እዛ 5 ምምሕዳራት ኮይና ዘላ ሻድሸይቲ ቆታ እታ ከተማ ኣስመራ እያ ኦኬ እታ ከተማ ኣስመራ እያ ከም ሓንቲ ዞባ ተወሲዳ ዘላ ከባቢ ኣብ ዘረባኻ ኣብኣ ምናልባት እቲ ርኢኻ ይሕልፍ እቲ ኣብ ኤርትራ ዘሎ ገዛኢ ደርቢ ብኣብዝሓ ሸነቑ ካብ ብሄር ትግርኛ ዝወፀ ገዛኢ ደርቢ ኢልና ትንሓልፍ ሓሽ ብቐጥታ ካብ ትግርኛ ዝመፀ ገዛኢ ደርቢ ካብ ምባል ናይ ትግርኛ ገዛኢ ደርቢ ስለ ዝበልካ እየ እሱ እኳ እቲ ዓብላሊ ገዛኢ ደርቢ ንሱ እዩ እቲ ብትክክል ደሎ ኣብ ስልጣን ቀንዲ መሳርሒኡ ከዓ እዚ ክፋል ናይ ሕብረተሰብ እዚ እዩ ነቲ ስልጣን ስለዚ ብዕላማ እዩ ተገይሩ ሕጂ እንታይ እዩ ብናተይ ዕግበት ብናተይ ኣረዳድኣ ነታ ትግርኛ ኣብዘን ኩለን ዞባታት ዝኣትያ ኣላ ትግርኛ ኣብ ጋሽ ባርካ ኣትያ ኣላ ትግርኛ ኣብ ሳሕል ኣትያ ኣላ ትግርኛ ኣብ ሰምሃር ኣትያ ኣላ ስጋዕ ባፅዕ ትግርኛ ኣብ ደንከል ኣትያ ኣላ ስለዚ ኣብ ሓደ ህዝባዊ ምምሕዳራት ምምቃላት ግበር እንከሎ ንስሉጥ ዕዳጋ ተባሂሉ ድዩ ንስሉጥ ናይ ፍትሒ ፍርዲ ክረክብ ተባሂሉ ድዩ ካበይ እናበይ ንመንደፈራ ኸይዱ ዝፍረድን ዝዳነን ደሎ ካብ ዓንሰባ ካብ በዓል ሕምብርቲ ንኔው ዘሎ ባሮንቲ ይኸይድ ንባሮንቱ ክኸዳ እንድሕር ኮይኑ ብእቶብስ ነስመራ ኸይዱ ካብ ኣስመራ ተጓዒዙ ከዓ እንደገና ንባሮንቲ ዝወርድ ኣይናይት ስሉጥ መገዲ ንኽዳነ ፍርዲ ንኽረክብ ጉዳይ ንኽውድእ ባሮንቲ ይኸይድ ካብዛ ሃገር ንባፅዕ ኸይድ ምምሕዳሩ ኣይናይት ስሉጥ ምምሕዳር ስለዚ ንስሉጥ ምምሕዳር ንስሉጥ ስራሕ ንስሉጥ ህዝባዊ ኣገልግሎት ተባሂሉ ዘይኮነ ኣብቶም ብሄራት ክፍጠር ዝኽእል ፀገምን ሽግርን በቶም ካልኦት ንህፃዕ ኣለና ንግዛእ ኣለና ዝብል ስምዒት ክፈጥረሎም ዝገብር እዩ ስለዚ ከዓ እቲ ናይ ትግርኛ ገዛኢ ደርቢ ኣብኡ ተሰኺዑ ደሎ ዝብል ዘለኹ ትግርኛ ንባዕሉ ግዙእ እዩ ግን ከዓ ንረብሓታቱ ክብል እቲ ስርዓት ኣካል ናይቲ መግዛእቱ ገይርዎ ኣሎ ስለዚ ብዓይኒ ኢኮኖሚ እንተኮይኑ ኢኮኖሚያዊ ረብሓታቱ ክሳራ ዘምፅእ ካብ ሊባን እንድሕር ንባሮንቱ ዝኸይድ ኮይኑ ብእግሩ ኮለል እዩ ብእቶብስ እንድሕር ክኸይድ ኮይኑ ካብ ሊባን ነስመራ ካብ ኣስመራ ንባሮንቱ ብዓይኒ ኢኮኖሚ ክሳራ ብዓይኒ ኣሳልጦ ጎተት ብህዝባዊ ኣገልግሎቱ ድማኒ ወላ ሓንቲ ኣሳልጦ ዘይሂቦ ዝኾነ ይኹን ምምሕዳራዊ ምምቃል ንስሉጥ ኢኮኖሚያዊ ልውውጥን
ንስሉጥ ፍትሒ ክረክብ ዝኽእለሉ ኣብ ዝሓፀረ ከባቢታት ክኸይድ ምግባርን ኢት መሰረታዊ ትርጉም ብቁፅሪ ግበሮ ሽም ሃቦ ካልእ ሃቦ ትርጉም ዝህቦ ነገር ኣይኮነን ምንጭ ናይቲ ትርጉሙ ስሉጥ ኢኮኖሚያዊ ልውውጥ ስሉጥ ናይ ሕክምና ኣገልግሎት ስሉጥ ማሕበራዊ ኣገልግሎት ስሉጥ ናይ ፍርዲ ኣገልግሎት ክረክብ ኣብ ዝቀረበሉ ከባቢታት ንዕኡ ብዝጠዓመ እንተነዊሑ እውን ኣክን ሓንቲ ዝነበረት ክልተ ክትገብራ ኣይደለካ እምበር ብከምዚ ስርዓት ይግደፍ ዝመቀሎ ምምቃል ነዘን ሓማሴን ሰራየ ኮሎግዛይ ተባሂለን ዝፅዋዓ ዝነበራ ሰለስተ ምምሕዳራት ናብዚ ኩሉ ሸነኻት ፋሕ ኣቢሉ ካብ ስምዒታት ወይ ከዓ ካብ ኣስማት ከውፅእ ዝደለየ ዝመስሎ ብዙሕ እዩ እዚኣ ግን መሳርሒ ናይቲ ገዛኢ ደርቢ ጥቕምታቱ ንክሕሉ ዝገበራ እያ ብወሳኒ መልክዑ ከዓ እቲ ንደንከል ዝኸደ ኣብ ደንከል ዝግበር ምርጫ ምስ ዓሰብን ካልእን ኣብኡ ዝሳተፍ እቲ ንሳሕል ዝኸደ ምስ ሳሕል ዝኸይድ ምርጫታት ይሳተፍ እቲ ንባሮንቱ ዝኸደ ከምኡ ስለዚ ብዓይኒ ኣገልግሎት ዝኸፍአ ብዓይኒ ምጉታት ሕጊ ዝኸፍአ ብዓይኒ ህዝባዊ ኣገልግሎት ናብ ዝደኸመ ዝመልስ ጉጉይ ኣሰራርሓ እዩ በዚ ደረጃ እዚ ክንሪኦም ከለና እቲ ስርዓት ይግደፍ ኮነ ኢሉ ንናቱ ደርባዊ ረብሓታት ክዕቅብ ንናቱ ናይ ስልጣን መሐለዊኡ ዝኾኑ እቶም ዝምረፁ እኮ ብህግደፍ ዘይተመረቑ ኣይምረፁን እዮም ብህግደፍ ዘይተሓርዩ ኣብ ስልጣን ኣይመፁን እዮም ስለዚ መሳርሕታቱ ኣብ ኩሉ ከም ኣፅፋሩ ዘርጊሑ ህዝቢ ከባሳብስን ንህዝቢ ከርዕድን ዝገበሮ ኣገባብ ዳ እምበር ንህዝቢ ኤርትራ ስሉጥ ማሕበራዊ ኢኮኖሚያዊ ረብሓታት ንኸረጋግፅ ኢሉ ዝገበሮ ኣይኮነን በዚኣ ካጥረልካ ብዚኣ ሓራይ ንፀረ ኣብ ናባኻ ከይደ ኣቋውማ ዞባታት ኣብ ኤርትራ ንህዝብና እንታይ ትርጉም ክህልዎ ይኽእል እያ ተሕቶ ምናልባት ሰሚዕኻያ ትኾንካ ድኽነት ምራው ሕጂ መብዛሕትኡ እኳ ገሊፅዎ እንድዩ መዝሙር ዞባ ንበሎ ኣውራጃ ንበሎ መምሕዳር ንበሎ ብዝተፈላለየ መቸም ሓደ ናይ መምሕዳር ኣካል ክተقوم ከለኻ ከምቲ መዝሙር ዝበሎ ስሉጥ ዝኾነ ምዕቡል ዝኾነ ህዝባዊ ኣገልግሎት ንምሃብ ማለት ኣብ ኩሉ ኣብ ፍትሒ ኣብ ሕክምና ኣብ ሰናይ መምሕዳር ኣብ ዝተፈላለዩ ማለት ስለዚ ስሉጥ ነቲ ህዝቢ ስሉጥ ኣገልግሎት ምሃብ እያ ዓላማ ካልእ የብላን ማለት ሕጂ ኣብ ግዜ ሃይለ ስላሴ እንተሪኢና 8 ኣውራጃታት ነይሩ ከምቲ መዝሙር ዝበሎ ኣብ ግዜ ጀብሃት ርኢና 12 መምሕዳራት ነይሩ እዚ ስርዓት እዚ ኣብ ስልጣን ምስ መፀ ነዚ ኩሉ ድምስስ ኣቢሉ 6 ገይርዎን ማለት እዩ ስለዚ ዘርዚርና ክንከዶ እንተኮይንና ሕጂ ንኣብነት ካብ ሊባን ኢልዎ ዓንተ ወይ መዝሙር ካብ ሊባን ኣስመራ ክሓድር ኣለዎ ሕጂና ሓደ ጉዳይ ዘለዎ ንባረንቱ ክኸይድ እንተኮይኑሲ ካብ ሊባን ኣስመራ ክሓድር ኣለዎ ወይ ኣብ ሆቴል ክሓድር ኣለዎ ወይ እንዳዝማዱ ክሓድር ኣለዎ ማለት እዩ እንዳዝማዱ እንድሕር ኣትዩ እንታይ ክኾን እዩ ማለት እዩ ከሻቕሎም እዩ ወፃኢታት ክስከፍ ይውን ማለት እዩ ኣብ ሆቴል እንድሕር ሓዲሩ ከዓ እንታይ ይኾን ማለት እዩ ወፃኢታት የብዛሕ ኣሎ ማለት እዩ ካብኡ ከዓ ንባረንቱ ከይዲ ማለት ባረንቱ ምስ ከደ ከዓኒ መቸም ውድእ ኣቢሉ ቀልጢፉ ክምለሰሉ ዝኽእል ዕድል የለን ሓደ ናይ ትራንስፖርት መጓዓዝያ የለን ፅሩይ መንገዲ የለን እቲ ቢሮክራሲ ዘሎ ከዓ ንፈልጦ እዩ ማለት እዩ ሰሙን ክወስደሉ ንኽእል 10 መዓልቲ እውን ክወስደሉ ይኽእል ስለዚ ሕጂ መብዛሕትኡ ህዝቢ ኤርትራ እንተሪእና ከዓ ገባር እዩ ማለት እዩ ወይ ከዓ ሓረስታይ እዩ ማለት እዩ
ስለዚህ ንሓንቲ ጉዳይ ንኸሳልጥ ማሕረሱ ገዲፉ እንደገና ዝኩሉ ወፃኢታት ገይሩ ንባረንቱ ክኸይድ እንተኮይኑ ማለት እዩ ወይ ከዓኒ ካብ ጫፍ ሰንዓፈ ንመንደፈራ ክመፅእ እንተኮይኑ እንተሪኢኻዮ ማለት እዩ እዚ ህዝቢ እዚ እንታይ ይኸውን ኣሎ ማለት እዩ ስሩፅ ኣገልግሎት ኣይኮነን ዝረክብ ዘሎ ማለት እዩ ስለዚ ሓደ ምምሕዳር ወይ ድማ ዞባ ንበሎ ከተቋቁሞ ከለካ ኣብ ጭቡጥ ክውነት ናይቲ ሕብረተሰብ ኣብ ግምት ብምእታው ኢኻ ክትውስኖ ዘለካ ማለት እዩ ስምዒቱ ቁጠባ ዓቕሙ ቀልጢፉ ከመይ ኣገልግሎት ይረክብ እዚ ኩሉ ኣብ ግምት እቲኻ ኢኻ ንሓደ ምምሕዳር ወይ ዞባ ወይ ከዓ ሓደ ኣውራጃ ትምስርቶ ማለት እዩ ብስሉጥ ምምሕዳር መምክን ክትረአ እንተኮይና እዛ ዞባ ማእከል ትበሃል እያ ካብ ኣብ ኣስመራ ዘላ ከባቢስ ዳርጋ 30 ኪሎ ሜትር እያ ትብል ማለት እዩ እሳ እታ ዝሓሸት ተባሂላ ትጥቀስ እምበር እቲ ካልእ ምሰቦ ህዝብና ብእግሪ እዩ ዝኸይድ ህዝብና ብፈረስ እዩ ዝኸይድ ህዝብና ብኣድጊ እዩ ዝኸይድ ህዝብና ብገመል እዩ ዝኸይድ ማለት እዩ ስለዚ ካብ ሊባን ንባረንቱ ክኸይድ ተኮይኑ እንተወሓደ 6 መዓልቲ 5 መዓልቲ ዝወስደሉ ማለት እዩ ክምለስ ተኮይኑ ከዓ ክንዲ ወስደሉ ማለት እዩ ገንዘብ ረኺቡ ብትራንስፖርት ተኸደውን እንደገና እቲ ጉዳይ ከይሰልጦ ይኽእል ናይ ውሳኔ ምጉሳስ ኣሎ ስለዚ እንታይ ክኸውን እዩ ማለት እዩ ኣደዳ ወፃኢታት እዩ ዝኸውን ማለት እዩ ናይ ሆቴል ናይ ምግቡ ናይ ገለመሊኡ ኩሉ ደሚርካ እዚ ሰብ እዚ ናብ ክሳራ እዩ ዝወድቕ ማለት እዩ ስለዚ እንታይ ይኸውን ማለት እዩ ካብ ናብ ክሳራ ዝወድቕ ዋላ ተበዲሉ እንዳሃለዎ ከሎ በቃ ፍትሒ ይትረፈኒ ዝብል ማለት እዩ ምክንያቱ ተበዲሉ ፍትሒ ደልዩ እንደገና ከዓ ገንዘቡ ክሳራ ክኾን ተኮይኑ ብኢኮኖሚ እንድሕሪ ኣብ ዝኸፍአ ደረጃ ክወድቕ ኮይኑ ዋላታ ክሓርሰላ ዝኽእል ዕድል እውን ድሕሪ ዝጠፍኦ ኮይና ዋላ እቲ በደል ተሸኪመ መግዳፉ ይሕሸኒ ኢሉ ኮፍ ከም ዝብል እዩ ዝግበር ማለት እዩ ስለዚ እዚ ዞባዊ ምምቕቃል ንህዝብና እንታይ ትርጉም ኣለዎ እንተኢልካ በቃ እታ ትርጉማ ዝያዳ ህዝቢ ኤርትራ ናብ ድኽነት ንክወድቕ ዝያዳ ከዓ ፍትሒ ክስእን ሰልትዩ ከዓኒ ንፍትሒ ንኸይቃለስ ወይ ከዓኒ ተበዲለ ዝበለ ሰብ እቲ በደሉ ተራኢሉ ፍትሒ ንኸይረክብ ዝገብር ኣካይዳ እዩ እምበር ንህዝቢ ኤርትራ እዚ ናይ ዞባ ምምቕቃል ብፍፁም ኣወንታዊ ትርጉም ኣለዎ ኢልካ ዝረአ ኣይኮነን ማለት ገለገለ ከምቲ መዝሙር ዝበሎ ክገልፁ ከለዉ ነቲ ኣውራጃዊ ስምዒታት ንምጥፋእ ዝተገብረ እኮ ይብሉካ ማለት እዩ ኣውራጃዊ ስምዒታት መን ከም ዘሰራስሩ ኣይፈልጡን ድዮም ንምዃኑ ኸ ምንጩስ ካበይ እዩ ኣውራጃዊ ስምዒታት ምንጩ መን እዩ ምክንያቱ ሓደ ገዛኢ ደርቢ ኣብ ሕብረተሰብ ድሑር ዝኾነ ዝምባሌታት ከሰራስር ክኽእል ኣለዎ ምክንያቱ ዕድመ ስልጣኑ ከናውሕ ተኮይኑ ማለት ስለዚ እቶም እዚ ዞባዊ ምምቕቃል ንኣውራጃዊ ስምዒታት ንምሕቃቕ ተባሂሉ ዝተፈጥረ እዩ ወይ ድማ ንምጥፋእ ተባሂሉ ዝተፈጥረ ዝብሉ ብግልብጥሽ የንብቡ ምህላዎም ክፈልጡ ክእሉ ኣለዎም ብዝኾነ ግን ድሑር ዝኾነ ዝምባሌታት ብንቕሓት ዝውገድ እምበር ኣውራጃታት ስለ ዝቐየርካ ወይ ዞባታት ስለ ዝቐየርካ እውን ዝውገድ ኣይኮነን ኩሉ ግዜ እቲ ህዝቢ እንዳንቃሕካ ካብ ድሑር ዝኾነ ካብ ትምክሕታዊ ዝኾነ ካብ ፀቢብ ዝኾነ ዝምባይታት ናይ ከተውፅኦ ክትክእል ተኮይንካ ፖለቲካዊ ንቕሓት ምድላብ የድሊ ዳኣ እምበር ስለ ኣብ ዞባታት ስለ ዝመቐልካዮስ እቲ ድሑር ዝኾነ ዝምባሌታት ይውገድ እዩ ዝብል ስለመጎት ፈፂሙ ክቆንዕ ኣይኮነን ማለት ብዝኾነ ግን ኣብቲ ጉዳይና ክንምለስ እዚ ኣብ ኤርትራ ቆይሙ ዘሎ ዞባታት ንህዝቢ ኤርትራ ትርጉም ዘይብሉ መሊሱ ናብ ድኽነት ዝሸምም መሊሱ ንቁጠባዊ ቅልውላው ዝውድቕ መሊሱ ፍትሒ ከይረክብ ዝገብር መሊሱ ሓሪሱ ከይበልዕ ዝገብር ሰሪሑ ከይበልዕ ዝገብር ዳኣ እምበር ንህዝቢ ኤርትራ ወላ ሓንቲ ትርጉም ኣለዎ ኢልካ ክረአ ዝከኣል ኣይኮነን ኣነ ብወገነይ ክሪኦ ከለኹ ማለት እዩ ምክንያቱ
ዋላውን ከተኣሳስሮ ከምዚ ሕጂ ኣቐዲሙ መዝሙር ዝብሎ ዝነበረ ካብ ዓዲ ቀይሕ ንመንደፈራ እዮም ክዳነዩ ድሓር ከዓ ስሉጥ ናይ መንገዲ መራኸቢ ከዓ የብሎም መተኣሳሰሪ ከዓ ዝበሃል የብሎም ስለዚ እታ ትርጉማ ትብል እውን ሕጂ ንዓይንታ ትረኣየኒ እቲ ናይ ብሄራት ማዕርነታዊ ተሳትፎ ንኸይረጋገፅ ኢሎም ዝገበርዎ ኣብ ከባቢኦም ባዕሎም ነብሶም ከይመሓደሩን ኣብ ከባቢኦም ባዕሎም ብቋንቋኦም ንኸይመሃሩን ናይ ማዕርነታዊ ተሳትፎ ብዙሃን ሕብረተሰባዊ ኩንነት ንምስቃጥ ንምእሳር ኢሉ ዝገበሮ ኮይኑ ይስምዓኒ እዚ ከመይ ምትርዮ ሕጂ ፅቡቅ ኣለካ እንታይ ይብለካ ዘልየ ሓደ መጀመርያ እስኻ ዓዲ ቀይሕ ኣቕሪብካያ እምበር ዓዲ ቀይሕ ዝቐረባያ ንመንደፈራ ዋላ እኳ ብኩነት ናይ ህዝብና እንተሪኢኻ ዓዲ ቀይሕ ርሑቕ እንተኾነ ካብ እምባሴራ ካብ ሰንዓፈ ካብ ሰርሓ ንመንደፈራ እዮም ክመፁ ማለት እዩ በስመራ ገይሮም ከዓ ማለት እዩ ስለዚ ባረንቱ ኢና ከም ኣብነት ወሲድናያ እምበር ኣብ ሳሕል ዘለው ንባፅሕ እዮም ክመፁ ከዓ ማለት እዩ رأيه مالتي قال لك فالك أقول لك زي كأنا وين كخدو مالتي نعسب يم كخدو مالتي سلذي بوين أخاني نزه بزي صورة أقول زهب زي كناس فتحين خير ركب بقى سلكوا وسل تبدل نحلو خلو بقى كقرفو بو بيلو بدل نخبزح زقبر زعمر فتحي نخنقص زقبر هيكونان يزرب مالتي كلاي نجر تازبل كاي مات أبي إرتاس بيرات اللوانتلنا بعلن كي محضرة بقانقوم كي محضرو بقانقوم فرد خيرهبو نامنس حجنتاي نقرب الدينا ماتي حنت سبيتي نامنس حجنتاي ماتي أب كله كلات توسيتك أب كله بيرات أب كله أورجات توسيتك وي بيرات قريب ممكن مبزحز تريخايو تسلطان كابي يزمنچو كابي سمرا يزمنچو مالتي اما حداري ناي حدا اوراجا زقمت وي ناي حدا زوبا زقمت مني سياسي بيت فرد كابي يزقوم كابي سمرا يزقوم مالتي سلازي حنت تغرينيا زي تفلط ساهون بلا وي دما تغرين بلا كال زي بلا وصعا بتخكل نبيت فرد تردؤنا يتخلني مالتي منያቱ بقانقوا دزارف فرازا يتزيهاليو بقانقوا زم حاضر اكل تزيهاليو نتي نساخ تقربو تدلي حتو بتخكل بقانقوا ويك ابو قانقو حدا بقانقو نممحدار حتو قرب حدا استبدل سب بقانقو بس تحقنيا سمعيتو مالت نبيت فرد تقربو له زغل عدلون يلن مالت ስለዚህ ነቲ ብሄራት ማዕርነት ከይረኽቡ ናይ ብሄራት መሰላት ብኻልእ ከዓ እንታይ እዩ ሃብተ መብዛሕቱ እቲ ትግርኛ ኣብ ኩሉ ሰውኪዕካ እቲ ብሄራት እውን ካልእ ሕቶ ከየድዕል ንምቁፅፃር ኢኻ ማለት ንምቁፅፃሩ ካልኣይ ከዓኒ እቲ ብሄር ሕቶ ብሄር ከየልዕል حتى معرنت كيلعل حتى قانقوا كيلعل حتى بقانقوا يداني بقانقوا يمحضر كيلعل زسجبر مخانو زي بچبط زرغاغص حقي مالت كم تزبلنا يا خاني او رئيستي بوليتيكاوي مسولو مغفافو طراي زيكونا خا بايكونومي دوعوا تبلو حزباوي اغلغلوت هيركبني فتحي هيركبني ስለዚህ ህዝቢ كل ጊዜ ኣብ ድኽነት ክነብር ኣብ ድኽነት ተሸሚሙ ክነብር ምግባር ማለት እዩ ስለዚህ ካልእ ትርጉም የብልን ብፖለቲካዊ መሰል ተሪኢኻ ፖለቲካዊ መሰል ዘኽብር ኣይኮነን ብኢኮኖሚ ተሪኢኻ ኣብ ሕብረተሰብ ኣብ ፖለቲካ ኣብ ቁጠባዊ ቁልውላው ዘስፍር እዩ ሰሪሑ ሓሪሱ ከይበልዕ እውን ንዕኡ ገዲፉ ኣብ ፍትሒ ዝደልየሉ ቦታ ኣብኡ ክመላለስ ምግባር እዩ ስለዚ እዚ ሕብረተሰብ እዚ
በዚ ዞባዊ መመቃቃል እዚ ዝረኽቦ ረብሓ የብሉን ረብሓውን የብሉን ማለት እዩ ሓደ ጥዕና ዘለዎ መንግስቲ ሃብቴ ንህዝቢ መታን ስሉጥ ኣገልግሎት ክህብ ምምሕዳራት እዩ ዘብዝሕ ማለት እዩ ንኣብነት ሕጂ ኣብ ኖርዌይ ኣለኹ ኣነ ኖርዌይ ልክዕ ክንዲ ኤርትራ ብዙሕ ነገር የንድመሳሰላ ማለት እዩ መምክን ብመሬት ቁርብ ግፍሕ ትብል ትኾይና ቁርብ ብህዝቢ ተመፂኻ እውን ዳርጋ ሓደ እዩ 5 ሚልዮን ገለይ ዝግመት ኣብ ኖርዌይ ዘሎ ህዝቢ ከምኡ ትቁፅሩ ኣብ ኤርትራ ከዓ ድሓን 5 ሚልዮን ንበሎ ማለት እዩ ኣብዛ ዓድስ 19 ዞባታት ወይ ኣውራጃታት ወይ ምምሕዳራት ኣለዋ ማለት 19 ስለዚ እቲ ህዝቢ ኣብዛ ዓድስ ካብ እንተ ነውሕት ካብ 100 ኪሎ ሜትር ንላዕሊ ኣይከይድኒ ማለት እዩ ምዝ ኩሉ ምዕብልና ምዝ ኩሉ ኣገልግሎት ናይ ትራንስፖርት ምስቲ ፅርግያ በሎ ዋላ ምስቲ ማኪና በሎ መማኪንኦም ዘለዎም እዮም ኣብዛ ዓዲ ሕጂ ሓቂ ተመፂኻ ማለት እዩ ማለት ብኣውቶቡስ ብባቡር ዝኸይድ ዳርጋ ውሕድ እዩ ስለዚ ምዝ ኩሉ ግን 19 ምምሕዳራት ኣሎ ማለት ኤርትራ ከዓ ምዝ ኩሉ ድኽነታ ምዝ ኩሉ ፅርግያ ዘይብላ ምዝ ኩሉ ኣገልግሎት ዘይብላ ስሉጥ ኣገልግሎት ዘይብላ ካብ 8 ዝነበረ ናይ ሃይለ ስላሴን ናይ ደርግን ኣብ 6 ካብ 12 ዝነበረ ናይ ጀብሃ ኣብ 6 ስለዚ እቲ ህዝቢ እንታይ ጌርካ ኣለኻ ማለት እዩ ጨፍሊቕካ መሊስካ ማለት እዩ ስለዚ ስሉጥ ኣገልግሎት ህዝባዊ ኣገልግሎት ከይረክብ ጌርካ ኣለኻ ማለት እንድዕሎሞ ገዲፎሞ ከይኮኑ ሃብተ እምበር ሲም ካርድ ከተውፅእ ተኮይንካስ ካብ ሰንዓፈ ናበይካ ትመፅእ ንመንደፈራ ኢኻ ትመፅእ ማለት እዩ ሲም ካርድ ያ ከምኡ እዩ ዘሎ ሕጂ ናይ ምምሕዳር ወረቐት ኣውፂኢኻ መንደፈራ ኢኻ ትኸይድ ናይ 2 መዓልቲ ስንቂ ሒዝካ ኢኻ ትኸይድ ማለት እዩ ግደፎ ነዛ ኣብ ኢትዮጵያ ብነፃ ኣብ መንገዲ ትረኽባ ኣብ ሱዳን ብነፃ ትረኽባ ሲም ካርድስ እስኻ መጀመርያ ከባቢኻ ዘሎ ምምሕዳር ክፍርመልካ ኣለዎ ካብኡ ከዓ ናብቲ ዞባዊ ምምሕዳር ክትከይድ ኣለካ ንሱ ከዓ ክፍርመልካ ኣለዎ ሽዑ ሲም ካርድ ተውፅእ ማለት እዩ እቲ ካልእ እሞ ንግደፎ እቲ ካልእ ፍርዳዊ ጉዳይ ንግደፎ ማለት እዩ ስለዚ ንሲም ካርድ ዶ ከተውፅእ ሲ ካብ ሰንዓፈ ናበይ ክትከይድ ኣለካ ማለት እዩ መንደፈራ ካብ ሊባን ሕምብርቲ ናበይ ክትከይድ ኣለካ ማለት እዩ ንባረንቱ رأي حجزي كلذي زي زواوي من مقال انترينا يو بوليتيكاوي مثل ناي بهيرات زي خبر معرنت ناي بهيرات زي خبر بهيرات نفسهم بعلم كيم محاضرو زقبر عندنا نهزبي أبدخنتن أبوليتيكاوي أب كتواو قلولاون زي شكل مخانوينا كنفل زلنا ماتي بخالب أنصارو جن قال يوم تايبلو أو رجعوا سمعيات متفائلو زمهازو يقلبوا الماتي إذا سرعة الزخاء أبسلطان كنبر انتقينو أو دحور زنباليتات كساور زخاء المخانو الذي كله دحور سمعيات كابت سرعة زمس المخانو كنفلت كنكلال لنا ماتي زنبران حتى نساني انتينا إلنا زنبرنا قال لك إن أخن كيدنا تبعنا نرنا رسيعيا جلس يسحفوا أبا نشتي كسرك أبزا دخلنايا انتايو تا حجي راح عنتوي أفتا ماتويتي نايتي بيهرة تقرنيا سلزبركو حجي تناي بيهرة تقرنيا قبلهم كله اتبيهرة تقرنيا أيوتصعني دولو إلهم ذا سمع كردوه اليوم نبعلو صعيبتي جزاء دربي تبيهرة تقرنيا جنكا عند مسارحي نايتهم كالوت بيهرات أم عماتن أم موصاعن فتحي أب زي من قاسم بمجد نايزي شوكون كفال نايزي بيهرة تقرنيا جيري حلف زد سرعتي كده سلازم قمدون تايز قبرو دولو مستهم كالوت بيهرات كتصالعن نعو خمصلاء خريون زقبر مقديو زغيد الله السوم من دحر صليهم مخاني اصلون انديوم يلو ابغون السرعه تطو نخبل زقبر مقديو سلازي حزبنا نزي بنقحات كطموتو زلوو اكو يا سرحناي سرعتي يهقدفيو بمسورت كن كم تعانتو يستغلصه ولاو نصراب زبلو سرعه من محدار التصفعون التصببون
بمتن نت حزب زهبو ربحان تقمنيو ممزنيو بزانا إيرترا أقاممتا زين حج نقلص نصنحنا زرينايو سرعة محدار جن نحزب إيرترا ناب عزقت دغنتن مكران كم تعنتوي ونستبهله ندخل الصليو تدا كبارنتون حمبرتي ليبان مقناي زخيدو خوينو نسيم كارد قبل يترفن يلو كابت كروبو زغبو طمي كاب دخام تطو قبل يدلي تبديلون تليون كاب وصائتات كدحن وابت تبديل يدلو عشاني سق مبال عشاني يبل ስለዚህ ንፍትሕና ዋደቃ ይኸይድ ሞኒ ንጸላእቱ ኸኣኒ እንዳተመርከኸሎም ይኸይድ ስርዓተ ምሕዳር ከተጣዓም እንተደሊኻ ቀዳምነት እቶም ካብ ከባቢ መንደፈራ ስጋዕ ጾሮና ዘለው ስሉጥ መገዲ ካልእ ንዕኦም ብሓፂር በቋራጭ ዝገብር መገዲ ምስትገብረሎም سلوط ناي ترانسبورت مزركبو سلوط ناي عداغا ملوات مزهلو إيخا تقم اللوو تبلو سيز أب إيرترا تغير دولو سرعة ممحدار نهزب إيرترا زهابو تقمي ديكونس قدعات راحي بزا كايدا زغندي أخلنا نهزب إيرترا قدي ومبر أي تقومون نهزب إيرترا ناب حسار مكرايو أو دي قوو شقراتو كسفح صباباتاتو كناواح نت سرعة محدار بمصبابو زرخبو طقم يلن ايكونن دو ابزن تقلالا ناي إيرترا كبابيتاسي اب حانت سمراون كوني تا ترانسبورت يلان ببشكلتا كويس زخيد دلزبي بعربي اي زخيد زلزبي ابس مرا كواسلوت ترانسبورت زيله ابتن كالوت كبابيتات انت عين ترانسبورت له ابقن فزو يزنبر حزبنا سلازي الزرعاتي قدف زقتو سرعات محدار نزياده دكتو خسات حزبن حسار مكرو خرئن كونيلو زغبورو نتوم بهرات دماني صقط سمعهم سقاطن تسقاطن كم زلخ بزرء مقدخ قلقلو بقانقوانا نفرد بقانقوانا نداني اب كبابينا يهلونا ناي فتح اكلات اب كبابينا سلوط ناي عداغا ماكلات يهلونا اغلغلوت كنرخبول نقل بقربا يغبرلنا إيلوم نخي حتو استغبر اسرار حي كما يدا اتخال كابني ودمص دلو دحقنا انت إيلوم وا اتي تغرينيا كابني وندي دمصكم دلو ما مخنيتا يغبر سلازي كفياتون كل حزبي نزيا تسكيمو يخيدالو انت تنت اوراجاو سمعيتات نخبلي زبل كن سرعات يقدف كاب زمص اوراجاو سمعيتات تبازيحو تباليعو ترابيع عمر ايتداخمن كونيلو ابوشت وشتي نسيت سرحلو نسيت اوراجاوي نسيت اوراجاو من لعال زغبر نسيت مصللام زغبر ازوم سلسته حماسين سرايا كلو غزي اب حدحدهم كبالعو زغبرهم دلو كونيلو اتسرعاتيو اتسرعات بزلوكو اسو بزوافرو بحورات صلئي قرع انت خحدرو زغبر زلو نسو زسرحو سرعاتي مغنياتو اذا عاب بهيرزي انت تسامعو نعو سلام سلازغلو نعو اب سلطانو نغي حدر سلازغبرو ازي اخ طفء بوشتي نتا اسمات طفء الله خيلو غنكا بوشت وشت خاني نز سمعيتا زنالا علي ازوم اب عد زي عبيو زي فلطو نتا اوراجاو سمعيتات انتي مخانون زيناتهم حجي اوراجاو سمعيتات اب كل قفيل تري تمنسيكو اب عدون كلس عرك حلفوت ناي غدبو ناي كدون ابي فليطو ما بي تصصاليوم نتوم اوراجاتا اسو بزغو فطرو سرحات كن اسو بزلاعلو تنكولات كن ازمن سيزي اب حد حدو كتافانن يغبرلو سلازي اتناتو ميلا نزا اوراجاو محدارات
ብሽም ቀይሩ ወይ ከዓ ቁፅሪ ስለ ዝቀየረ ህዝቢ ሰሎ ማለት ኣይኮነን ንሱ ይቀንድናቱ ናይቲ ምፍልላይ ስራዓይ نصر أب حنت حتوسك كم متكاتا نزي زي فتحاوي مكفالات ناي زباوي محدراتات بزحشة ملكو انت كذا زغوني حيش هو جي هذا مجمريا سرعة مقياري زعبي بعابي سي سرعة مسقيركا أنا بريتي مچم ብሔራዊ ኣወዳድባ ክህልዎ ኣለዎ ዝብል እምነት እዩ ዘለኒ ስለምንታይ እንተኢልና ሓደ ብሔር መሊኡ ፖለቲካዊ መሰሉ ክራገፅ እንተኮይኑ መጀመርያ ነፍሱ ባዕሉ ከመሓድር ክኽእል ኣለዎ ማለት እዩ ብቋንቁኡ ክመሃር ክኽእል ኣለዎ ብቋንቁኡ ክፍረድ ክኽእል ኣለዎ ብቋንቁኡ ቁጠባዊ ምዕባለ ንምርጋፅ ክለዓል ክኽእል ኣለዎ ስለዚ ብብሔራዊ ምሕደራ ምስ ዝኸውን ዝያዳ ጥቕሚ ኣለዎ ኢለ እየ ዝኣምን ኣነ ዝያዳ ፖለቲካዊ መሰል ናይ ምርጋፅ ወይ ከዓ ውሕስነት ኣለዎ ኢለ እየ ዝኣምን ኣነ ምክንያቱ ንሓደ ህዝቢ ባዕሉ ክመሓደር ከይገበርካ መሊኤ ፖለቲካዊ መሰሉ የኽብረሉ ኣለኹ ክትብል ኣይትኽእልን ኢኻ ማለት እዩ ኣንተ ወይ ኢለካ ነይሩ ዝዝክር ተኮይንካ ንኣብነት ሕጂ ኣነ ኣብ ዓፋር ከይደ ነፀራ ብበሃል ትግርኛ እየ ምምሕዳር ኮይነ ሓደ ዓፋር ውሽጣዊ ስምዒቱ ብትክክል ክነግረኒ እንተኮይኑ ክሰምዕ ክኽእል ኣለኒ ቋንቁ ማለት ወይ ከዓ እንታይ ክገብር ኣለኒ ተርጓመ ከምፅእ ኣለኒ ማለት እቲ ተርጓመ ከዓኒ ብስምዒት ኣይኮነን ዝዛረብ ዘለኹ ውሽጣዊ ስምዒት ናይቲ ሕብረተሰብ ኣይኮነን ዝዛረብ ዘሎ ማለት እዩ ምክንያቱ ካልኣይ ኣካል ስለ ዝኾነ ማለት እዩ ስለዚ ኣብ ኤርትራ መሊእካ ፖለቲካዊ መሰል ንምርግጋፅ ንህዝቢ እንተኮይኑ ብሔራዊ ምሕደራ ክህሉ ኣለዎ ኢለ ዝኣምን ኣነ ማለት ምክንያቱ ብሔራዊ ምሕደራ መሊኡ ፖለቲካዊ መሰል ናይ ሓደ ሕብረተሰብ ዘረጋግፅ እዩ ናይቲ ብሔር ዘረጋግፅ እዩ ብቋንቁኡ ክመሓደር ብቋንቁኡ ክዛረብ ብቋንቁኡ ክዳነ ዝገብር ስለ ዝኾነ እቲ ሓቀኛ ፍታሕ ኢለ ዝሪኦ ብሔራዊ ኣወዳድባ ክህሉ እዩ ብዝኾነ ካብኡ ዝሓይሽ ነገር ተልዩ ከዓ ቅድም ሞት ስርዓት የልግስ ሽዑ ቀሲልና ንሪኦ ማለት እዩ ንሱ እቲ ዝዓበየ ምክንያት ቀንዲ እቲ ስርዓት ነቲ ሕብረተሰብ ስልጣን እንተሂብዎ እቲ ሕብረተሰብ ከዓ ንዕኡ ብዝምእምኦን ዝጥዕሞን ናይ ከባቢኡ ምምሕዳርን ንከባቢኡ ብዝጥዕም መሰረት ከዓ ክገብሮ ይኽእል እዩ ተረዳድዩ ፀገም ዘለዎ ኣይኮነን ምክንያቱ ዋላ ንባዕሉ እቲ ገለ ብሔራት እንተሪኢኻ ሰፊሕ ቆርበት ናይ መሬት ዝሓዘ ስለ ዝኾነ ኣብ ክልተ ሰለስተ እውን ንሱ ጌርካ ንስሉጥን ቀረባ ምድናይን ክጥዕም ክግበር ይከኣል እዩ ግን ዝያዳ ከምቲ ዝበልካዮ እቲ ስልጣን ነዚ ዝገብር እቲ ሕብረተሰብ ተራኺቡን ተላዚቡን ዕድል ረኺቡ ሂምሂ ተባሂሉ ብዝሐሸ ምሁራትን ወይ ከዓ ዝሐሸ ተመክሮ ካብ ናይ ካልእን ወሲድካ ክግበር ዝከኣል እዩ ልዕሊ ዝኾነ ይኹን ግን እቶም ኣብ ስልጣን ዝመፁ ንዕኦም ከም ሓደ መሳርሒ ስለ ዝጥቀምሉ ነቲ ዞባዊ ምክፋላት ወይ ከዓ ኣውራጃዊ ከም ሓደ መሳርሒ ምዃኑ ክንርድኦ ክንክእል ኣለና ስለዚ ሓደ ዓብ ነገር ጌርና ክንርድኦ የብልናን እቲ ዝመፅእ ሕብረተሰብና ዲሞክራሲያውን ስሉጥን ማዕርነታዊ ተሳትፎ ብዘረጋግፅን ክገብሮ ይኽእል እዩ ተረዳድዩ ነቲ ዝመፅእ መንግስቲ ምልከት ልክዕኻ እዩ ናይ ሎም መዓልቲ ዝፀንሐትና ኣብዚኣ ክውዳየ ፍሉይ ነገር እንተዘይሃሊኩም ከምቲ ክንብሎ ዝፀንሐና ወይ ከዓ ዝቐነና ሕፅርን ምጥልን እንተበለ ዝበለፀ ዝኸውን እምበር ከምቲ ነፀራ ኣብ ወሰብ ኢልዋ ዝነበረ ገለ ሕቶታት ናይ ሰማዕትና እውን ኣብ ቀፃሊ ክንምልሶ ኢና ኢልና ኣለና ኢና ስለዚ ናይ ሎም መዓልቲ ብዚኣ ክሕፅራ ዝኸበርኩምን ዝኸበርክንን ሰማዕትን ተኸታተልትን ናይ ሎም መዓልቲ ዝነበረና ፃኒሐት ነዚኣ ትመስል ስለዚ እዚ ሓፈሻዊ ፖለቲካዊ ህዝብና
ማእኸል ዝገበረ ዕላማታትና ወይ ከዓ ሓሳባትና እንዳነፀርና ኢና ፀኒሕና ብሕቶ ንመልሲ ነቢልና እዚ ከዓ ናብ ኩሉ ክባፃሕ ሸር ላይክ ጌርኩም እቲ ተሓባቡርና ቀዲምና ንምሕዝጠን ብጣዕሚ እየ ዘመስግን ከዓ ክቡራት ኣሕዋት ኣብ ዝተረኺብኩም ኩሉ ዝሓተትናኩም ንምምላስ ቁሩባት ምዃንኩም ንሕና እውን የቀኒየልና ንሕና እውን የቀኒየልና ሃብተ ንሰማዕትና እውን ኩሉ ግዜ ምስጋናና ቦቱ እዩ ብቐፃሊ ከምዚ ዓይነት ሕቶታት ክመፀና እውን ኣብቲ ፅቢት ኢና ነተባብዕ ማለት እዩ ምክንያቱ ኣብቲ ሕብረተሰብ ወይ ኣብቲ መንእሰይ ክበርሁ ዝደልዩ ነገራት እንተሃልዮም ብከምዚ ሕቶታት ክመፀና ደጊምና ለበዋና እውን ነቕርብ ማለት እዩ ብጣዕሚ ፅቡቅ መዓልቲ ዝፀንሐትና ፅንሕቲ እዚኣ ትመስል ኣብዚኣ ወዲእና ኣለና ሰላም መዓልቲ ኣሕዋት